ካልኣይቲ መልእኽቲ ጳውሎስ ናብ ሰብ ተሰሎንቄ። ሕጅም ነዛ ደብዳቤ ዝጅምር ብናይ ጳውሎስ ናይ ኣጸሓሕፋ ስልቲ ምዃኑ ኢና ንርኢ። ውልቃዊ ሰላምታ፣ ምስጋና ስለ እምነቶም ዝዛረብ፣ እቲ ዝበጽሖም ስደትን መከራን ከም ዓብዪ ኣርእስቲ ኣብዚ መልእኽቲ ድማ ናይ ክርስቶስ ምምላስ፣ ኣብቲ ግዜ እቲ ድማ ክርስቶስ ነቶም ጻድቃን ነጻ ከውጽእ፣ ነቶም ድኹም ወይ ሓጢኣተኛ ብምቅዋም ክቐጽዕ እዩ። ጳውሎስ ኣብ ተሰሎንቄ ንዘሎ ሽግር ደብዳቤ ብምጽሓፍ እዩ እምነቶም ንኸዕብዩ ባህ ብምባል ብምትብባዕ ብምርግጋጽ እዩ ጽሒፉሎም። ናይ ክርስቶስ ዳግም ምምላስ ካብ ተሰሎንቃውያን ድማ ብዛዕባ ናይ ጳውሎስ ትምህርቲ ብዛዕባ ካልኣይ ምጽኣት ኣብ መግለጺኡ ክርስቶስ ኣብ ዝኾነ እዋን ክመጽእ ኢሉ ኣብቲ ቀዳማይ መልእኽቱ ዝጸሓፎ ብሓሳባቱ ርዱኣት ኣይኮኑን። ስለዚ በዚ ቀንዲ ዛዕባ ብምግባር ዝጸሓፈሎም። ቀዳማይ፣ ኣብ ስደት ዘለዉ ንምጽንንዖም። ካልኣይ፣ ተሰሎንቃውያን እሙናት ንክኾኑ ኣብ ናብርኦም ተጊሆም ክሰርሑ። ሳልሳይ፣ ስለ ናይ ጐይታ ዳግም ምጽኣት ዝነበሮም ግጉይ መረዳእታ ንምስትኽኻል እዩ ነይሩ። ጳውሎስ ድማ ቀጥታዊ መልሲ ነቲ ግጉይ መረዳእታ ብናይ ግዜ ሓጹር ናይ መወዳእታ ዘመን፣ እቲ መዓልቲ ጐይታ ድሮ እኳ ጀሚሩ እዩ፣ ግናኸ እቲ ሰብኣይ ዓመጻ ከይተገልጸ፣ ኣብቲ ቅዱስ ዝበሃል ስፍራ ከይቆመ፣ መጨረሽታ ገና ምዃኑ እዩ ኣብሪሁሎም። ዝተጻሕፈሉ ዕላማ፣ ነቲ ዝተፈጥረ ምድንጋር ብዛዕባ ካልኣይ ምጽኣት የሱስ ክርስቶስ ንኸብርህ እዩ ተጻሒፉ። እቲ ቀንዲ ቃል ኣብ ካልኣይ ተሰሎንቄ ምዕራፍ 3 ቁጽሪ 5 ዘሎ ኮይኑ፣ ጐይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ቅድሚ 2000 ዓመተ ምህረት ሽዑ ናይ ክርስቶስ ምምላስ ቀረባ እዩ ተተባሂሉ፣ ሕጂ ደኣ ናባና ክንደይ ዘይቀርብ? እዚ ክንብል ከለና ንናይ መንግስቲ ወንጌል ምዝርጋሕ ደው ክንብል ኣለና ዝብል ሓላፍነት ኣሎና። ናብቶም ደለይቱ ምብጻሕ፣ ነቲ ኣካል ክርስቶስ ንቤተ ክርስቲያን ምህናጽ፣ ካልኣይ ተሰሎንቄ ብንጹህ ሕልና ተንቢብናዮ፣ ንጹህን ቅኑዕን ናይ እንደገና ምምላስ ኢና ንርኢ። ሓላፍነትና ድማ ንዕኡ ምንባር ስጋብታ መዓልቲ ምጽኣት እዩ። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ኮይኑ፣ ምዕራፍ 1 ቁጽሪ 1። ጳውሎስን ሲልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ ብእግዚኣብሔር ኣቦናን ብጐይታና የሱስ ክርስቶስን፣ ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ይኹነልኩም። ምጽኣት ጐይታን ፍርዱን። ቁጽሪ 3። ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ንሓድሕድኩም ስለ ዝዓዘዘት፣ ቅኑዕ እዩ እሞ፣ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና ባዕልና ብትዕግስትኹምን እምነትኩምን በቲ ዝጸርኩምዎ ኩሉ ስደትን ጸበባን ብኣኻትኩም ኣብ ማሕበር ኣምላኽ ንምካሕ ኢና። ነታ ብዛዕባኣ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኴንኩም ምእንቲ ክትቁጸሩ፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። በቲ ምግላጽ ጐይታና የሱስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢቡኩም ዘሎን ምሳና ዕረፍቲ ነቶም ዘጻብቡልኩም ዘለዉ ጸበባን ክፈዲ ብኣምላኽ ቅኑዕ እዩ እሞ፣ ነቶም ንኣምላኽ ዘይፈልጥዎን ንወንጌል ጐይታና የሱስ ዘይእዘዝዎን ብሃልሃልታ ሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ምስ መጸ፣ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጐይታናን ክብሪ ስልጣኑን ርሒቖም ክቕጽዑ እዮም። ቁጽሪ 11ን 12። ከም መጠን ጸጋ ኣምላኽናን ጐይታና የሱስ ክርስቶስን፣ ስም ጐይታና የሱስ ኣባኻትኩም ምእንቲ ክኸብር፣ ንስኻትኩም እውን ብእኡ ክትከብሩ፣ ኣምላኽና ነዛ ጽዋዓ እዚኣ ብቑዓት ምእንቲ ክቖጽረኩም፣ ብሓይሉ እውን ኩሉ ሰናይ ስምረትን ግብሪ እምነትን ክፍጽም ብዛዕባኹም ኩሉ ሳዕ ንልምን ኣሎና። ካልኣይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2። ሕጊ ዘይብሉ ሰብ። ቁጽሪ 1ን 2ን። ግናኸ ኣቱም ኣሕዋትና፣ ብዛዕባ ምጽኣት ጐይታና የሱስ ክርስቶስን ናብኡ ምእካብናን መዓልቲ ጐይታ ሕጂ ቅርብቲ ከም ዘላስ፣ ብመንፈስ ወይስ ብቓል ወይስ ከምታ ካባና ዝመጸትኩም ደብዳበ፣ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ፣ እቲ ርእሱ ኣምላኽ ምዃኑ እናርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽን ቅዱስን ኣብ ዝበሃል ዘበለት ዝትንስእን ዝዕበን ሰብኣይ ዓመጻ፣ እቲ ወዲ ጥፍኣት ከይተገልጸ፣ እታ መዓልቲ እቲኣ ኣይትመጽእን እያ እሞ፣ ብዝኾነ እንተኾነ ሓደ እኳ ኣየስሕትኩም። ኣነ ገና ምሳኻትኩም ከለኹ፣ እዚ ከም ዝነገርኩኹምከ ኣይትዝክርዎን ዲኹም? ንሱ በቲ ግዜያቱ ምእንቲ ክግለጽሲ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ፣ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ ምፍራስ ሕጊ ድማ ሽዑ ክግለጽ እዩ። ንኡ ጐይታና የሱስ ብመንፈስ ኣፉ ገይሩ ከጥፍኦ፣ ብምግላጽ ምጽኣቱ እውን ከንቱ ክገብሮ እዩ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይ እዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ፣ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም። ንስኻትኩም ንድሕነት ዝተሓረኹም ኢኹም። ቁጽሪ 13። ግናኸ ኣቱም ብጐይታ ፍቑራት ኣሕዋትና፣ ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም፣ ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ። ነቲ ክብሪ ጐይታና የሱስ ክርስቶስ ምእንቲ ክትረኽብዎ እዩ ንሱ ብወንጌል ገይሩ ዝጸውዓኩም። ደጊም ኣቱም ኣሕዋትና፣ ጸኒዕኩም ቁሙ እሞ ነቲ ብቓልና ወይስ ብደብዳቤታትና እተምሃርኩምዎ ትምህርትታት ሓዝዎ። ቁጽሪ 16። ግናኸ ጐይታና የሱስ ክርስቶስ ባዕሉ እቲ ዘፍቀረናን ብጸጋ ናይ ዘለኣለም ምጽንናዕን ጽቡቕ ተስፋን ዝሃበና እግዚኣብሔር ኣቦናን ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን። ካልኣይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 3። ምእንታና ጸልዩ። ቁጽሪ 1ን 2ን። ብዝተረፈስ ኣቱም ኣሕዋትና፣ እምነት ናይ ኩሉ ሰብ ኣይኮነትን እሞ፣ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጎይን ክኸብርንሲ፣ ካብቶም ዓመጽትን እኩያትን ሰባት ክንድሕን ጸልዩልና። ግናኸ እቲ ዝጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። እቲ እንእዝዘኩም ከኣ ትገብርዎ ከም ዘለኹምን ድሕሪ ሕጂ ከም እትገብርዎን ብዛዕባኻትኩም ኣብ ጐይታ እምነት ኣላትና። ጐይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ካብ ትህኪት ተሓለዉ። ቁጽሪ 6። እምበኣርሲ ኣቱም ኣሕዋትና፣ ካብቲ በቲ ካባና እተቐበሎ ምህሮ ዘይነብር፣ ብዘይ ስርዓት ዝመላለስ ዘበለ ሓዊ ክትፍለዩ፣ ብስም ጐይታና የሱስ ክርስቶስ ንእዝዘኩም ኣሎና። ኣብ ሓዴኹም እኳ ከይነኽብድሲ፣ ለይትን መዓልትን ብጻዕርን ድኻምን እናዓየና እምበር፣ ካብ ሓደ እኳ ብኸምኡ እንጌራ ኣይበላዕናን። ኣባኻትኩም ብዘይ ስርዓት ኣይተመላለስናን እሞ፣ ከመይ ኢልኩም ክትመስሉና ከም ዝግብኣኩም ባዕልኻትኩም ትፈልጡ ኢኹም። ምሳኻትኩም ከሎና እውን ገለ ሰብ ክዓዪ ዘይፈቱ እንተኾይኑስ፣ ኣይብላዕ እውን ኢልና ኣዘዝናኩም። እሞ ንኣና ምእንቲ ክትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር፣ መሰል ስለ ዘይብልና ኣይኮንናን። ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰምዕ ኣሎና። ነዞም ከምዚኣቶም ዝመሰሉ ብህድኣት እናዓየዩ እንጌርኦም ክበልዑ ብጐይታና የሱስ ክርስቶስ ንእዝዞምን ንምዕዶምን ኣሎና። ቁጽሪ 13። ኣቱም ኣሕዋትና፣ ንስኻትኩም ግና ሰናይ ንምግባር ኣይትሰልክዩ። ሓደ እኳ ነቲ በዛ ደብዳበ እዚኣ እንብሎ ቃልና ዘይእዘዝ እንተሎ፣ ምእንቲ ክሓፍርሲ፣ ምስኡ ከይትሓብሩ ምልክት ግበሩሉ። ግናኸ ከም ሓው ደኣ መዓድዎ እምበር፣ ከም ጸላኢ ኣይትቑጸርዎ። ቁጽሪ 16። እምበኣርሲ ኣምላኽ ሰላም ባዕሉ ብኹሉ ወገን ኩሉ ሳዕ ሰላም ይሃብኩም። ጐይታ ምስ ኩልኻትኩም ይኹን። ቁጽሪ 17። እዚ ሰላምታ እዚ ብኢደይ ብኢድ ጳውሎስ እዩ። እዚ ኣብ ኩሉ ደብዳቤታተይ መፈለጥታ እዩ። ከምዚ እየ ዝጽሕፍ። ጸጋ ጐይታና የሱስ ክርስቶስ ምስ ኩልኻትኩም ይኹን። ኣሜን።